سلام كما يتغون فتوات تغتاتلتي نسع زبلنا يوم سبر حبريتا تحيزنا لكم قريبنا لنا فلما كان غندار ساتهم ኣብ ከተማ ኣዲስ ኣበባ ዝርከቡ ሰራሕተኛታት መንግስቲ ወነንቲ መንበር ገዛ ንምግባር ዝዓለመ ስምምዕነት ከም ዝተኸተመ ተፈሊጡ ኤርትራ ብርክት ዝበሉ ተወለድቲ ተጋሩ እሱራት ከም ትፈትሕ ተሓቢሩ ኣዘዝ ሰራዊት ትግራይ ምስ ኣዘዝ ሰራዊት ኤርትራ ይራኸበሉ ብምባል ዝቃልዕ ዘሎ ሓበሬታ ፍጹም ካብ ሓቂ ዝረሓቐ ከም ዝኾነ ተፈሊጡ ኣይተ ጌታቸው ረዳ ናብ ኤርትራ ናይ እንኳዕ ኣብፅሓኩም መልእኽቲ ምስዳዱ ኣዘራራዊ ኮይኑሎ ኣብ ጋዛ መጥቃዕቲ እስራኤል 9 ደቂ ሓንቲ ማህፀን ከም ዝቐተለ ተፈሊጡ ካብ ኤርትራ ክወፁ ዝተታሕዙ ዜጋታት ኣብ ደቡብ ከም ዝተረሸኑ ተፈሊጡ ብጌታቸው ረዳ ዝተመስረተ ሓደሽ ፖለቲካዊ ፓርቲ ናይ ምርጫ ቦርድ መስርሕ ወዲኡ ናብ ስራሕ ክኣቱ ምድላዋቱ ከም ዝወደአ ተሓቢሩ ሓላፊ ወታደራዊ ስለያ ዝኾነ በዓል ስልጣን ትግራዋይ ብዝውውር ሰባት ተኸሲሱ ኣሜሪካ እስራኤል ኣብ ዘሎ ኤምባሲኣ ቦምብ ከፍንጀር ዝፈተነ ሰብ ከም ዝሓዘት ኣፍሊጣላ እዚኦም ካልኦት ዝርዝራት ኣለውና ክሳብ ፍጻመታቶም ተኸታተሉ ንቻናልና ሓደሽቲ ኮይንኩም ላይክ ሰብስክራይብ ጌርኩም ቤተሰብ ክትኾኑ ንላቦ ሕጂ ናብ ዝርዝራቶም ክንሰግር ኣዘዝ ሰራዊት ትግራይ ምስ ኣዘዝ ሰራዊት ኤርትራ ይራኸበሉ ብምባል ዝቃልዕ ዘሎ ሓበሬታ ካብ ሓቂ ዝረሓቐ ከም ዝኾነ ተፈሊጡ ኣብ ማሕበራዊ መራኸቢ ዝውዛዕ ዘሎ ሓሶት ኣዘዝ ሰራዊት ትግራይ ብዓደው ዓላ ኣቢሎም ምስ ኤርትራ ይራኸበሉ ዝብል ካብ ሓቂ ዝረሓቐ ጻዕዳ ሓሶት ምዃኑ ተረጋጊጹ ዘሎ እቲ ሓቂ ናይታ ፈላሚት ኣሃዱ ዕርዲ ትግራይ ኣርማ 13 ስነ ስርዓት ምረቓ መጽሓፍ ንምምራቕ እዮም ከይዶም ይብል ካብ ማሕበራዊ ሚድያ ዝተረኸበ ሓበሬታ ኣብ ሓቂ ዘሎ ጭብጢ ዝኾይኑ እናሃለወ ግን ጀነራላት ትግራይ ምስ ጀነራላት ኤርትራ ይራኸበሉ እናተባህለ ዝናፈስ ዘሎ ወረ ፍጹም ካብ ሓቂ ዝረሓቐን ዝንቡዕ ሓበሬታ ምዃኑን ክፍለጥ ይግባእ ተባሂሉሎ ታሪኽና ንሰንድ ትግራይ ብደቃ ትኽበር ክብርን መጎስን ንሰማዕታትና ክብል ትግራይ ፕረስ ዝተባህለ ወናኒ ሚድያ ኣብ ዘቃልዑ ሓበሬታ ዘውፅኦ መልእኽቲ ኣፍሊጡሎ ይኹን እምበር ሕጂ እውን ካብ ትግራይ ንበዓል ናጽነት ኤርትራ ንምኽባር ዝኣተው ጀነራላት ከም ዘለዉ ድማ ካልእ ዝበፅሐና ሓበሬታ ኣመልኪቱሎ ክንምለሶ ኢና ኣብ 84 ወረዳታት ትግራይ ንልዕሊ 968,000 ህፃውንቲ ካልኣይ ዙር ወፍሪ ክታበት ከም ዘካይድ ቢሮ ጥዕና ትግራይ ኣፍሊጡሎ ቢሮ ሓለዋ ጥዕና ትግራይ ኣብ 84 ወረዳታት ትግራይ ወፍሪ ክታበት ሕማም ማልምሲ ፖሊዮ ንትሕቲ 5 ዓመት ንምክያድ ክልላዊ መድረኽ ምክክር የሳልጥ ከም ዘሎ ካብ መቐለ ዝረኸቡ ናይ ሓበሬታ ይምልከት ሓላፊ ቢሮ ጥዕና ትግራይ ዶክተር ኣማኑኤል ሃይለ እቲ ወፍሪ ንልዕሊ 968,000 ህፃውንቲ ክኽተው ዝተዋደደ ስራሕ ይጠልብ ኢሎም ኣለው እቲ ወፍሪ ካብ 22 ክሳብ 25 ጉንበት 2017 ዓ.ም ከም ዝካየድን ክታበት ዝተገብረሎም ናውቲ ሕክምና ክድርበዩ ከም ዘይብሎምን ብኣግባቡ ክተሓዙን ክምለሱን ከም ዘለዎም ሓቢሮም ኣለው እቶም ሓላፊ ስራሕቲ ምምማይ ሕማም ማልምሲን ፌስቱላን እውን ኣካል እቲ ወፍሪ ክኸውን ኣብቲ ዝካየድ ዘሎ መድረኽ ምክክር ሓቢሮም ኣለው ኣብ ከተማ ኣዲስ ኣበባ ዝርከቡ ሰራሕተኛታት መንግስቲ ወነንቲ መንበር ገዛ ንምግባር ዝዓለመ ስምምዕነት ተኸቲሙ ኣብ ከተማ ኣዲስ ኣበባ ዝርከቡ ሰራሕተኛታት መንግስቲ ወነንቲ መንበር ገዛ ንምግባር ዘኽእል ስምምዕነት ውዕሊ ተፈሪሙ ከም ዘሎ ካብ ኣዲስ ኣበባ ዝተረኸበ ሓበሬታ ይመልከት እቲ ስምምዕ ቢሮ ልምዓትን ኣባይትን ምምሕዳር ከተማ ኣዲስ ኣበባ ባንኪ ንግዲ ኢትዮጵያን ተፈሪሙ ዘሎ ብመሰረት እዚ እቲ ስምምዕነት መምህራን ሓዊሱ ኣብታ ከተማ ዝርከቡ ሰራሕተኛታት መንግስቲ ተረባሕቲ መንበር ኣባይቲ ንምግባር ዘኽእል ከም ዝኾነ ተገሊጹሎ እቲ ስምምዕነት ብትሑት መጠን ወለድ ብመርሃ ግብሪ 25 ብ75 ልቓሕ ዝውገን እዩ ተባሂሉሎ ኣብታ ከተማ ዝርከቡ ልዕሊ 40,000 ሰራሕተኛታት መንግስቲ ተበጻሒ ንምግባር ከም ዝሃቀነውን ተገሊጹሎ ኣይተ ጌታቸው ረዳ ናብ ኤርትራ ናይ እንኳዕ ኣብፅሓኩም መልእኽቲ ምስዳዱ ኣዘራራቢ ዛዕባ ኮይኑሎ ኤርትራ መበል 34 ዓመት ጽምብል ሓርነታ ተኽብር ኣብ ዘላትሉ እዋን ካብ ሱዳንን ግብፅን ሓዊሱ ብዙሓት ተወከልቲ ሃገራት ናብ ኣስመራ ከም ዝኣተው ይዝረብ ኣሎ ክሳብ ሕጂ ብዘይሻራው ኣካል እኳን ዘይተረጋገፀ ካብ ትግራይ እውን ንሕወሓት ዝወከሉ ሰባት ኣብቲ ጽምብል ተረኺቦም ከም ዝኾኑ ግምታት ኣለው ሳሌን ገብረስላሴ ዝተባህለ ጋዜጠኛ ዛራ ሚድያ ኔትወርክ ዝኾነ ትግራዋይ ብምኽንያት ጽምዶ ኣስመራ ከም ዘሎ ገሊጽናልኩም እምበርና ይዝከር እቲ ካብቶም ኣላትሒዙ ኣዘራራዊ ኮይኑ ዘሎ ዛዕባ ድማ ነበር ፕሬዝዳንት ግዚያዊ ምምሕዳር ትግራይ ዝኾነ
ሕጂ ኣማኻሪ ቀዳማይ ሚኒስትር ኣብይ ኣሕመድ ኣብ ጉዳያት ቀርኒ ኣፍሪካ ኣይተ ጌታቸው ረዳ ንኤርትራውያን ናይ እንኳዕ ኣብፅሓኩም መልእኽቲ ምምሕልላፉ ኮይኑሎ መንግስቲ ኤርትራ ንፖለቲካዊ ኣሰላልፋ ኣይተ ጌታቸው ረዳ ኣጥቢቑ ዝቃወምን ብኣፈኛታቱ ኣቢሉ ስም ናይ ምጥፋእ ዘመተ ከም ዝኸፈተሉ ይፍለጥ እዩ። እቲ ሕጂ ኣሕሊፍዎ ዘሎ መልእኽቲ ስዒቡ ድማ ብወገን ኤርትራ ንጌታቸው ረዳ ጽቡቕ ዝኾነ ግብረ መልሲ ክውግዓሉ ጀሚሩ ከም ዘሎ እቶም ዝወፅ ዘለዉ ጸብጻባት የመላኽቱ። ሕጂ ድማ ዜና ወጻኢ ኣብ ጋዛ መጥቃዕቲ እስራኤል 9 ደቂ ሓንቲ ማህፀን ዝኾኑ ከም ዝቐተላ ተፈሊጡ። እስራኤል ኣብ ጋዛ ብዘካየደቶ መጥቃዕቲ ኣየር 9 ቆልዑት ደቂ ሓንቲ ማህፀን ከም ዝቐተለ እታ ኣዶ ትሰርሓሉ ሆስፒታል ኣፍሊጡሎ። እታ ኣደ ብሞያ ሓኪም ክትኸውን እንከላ ካብቶም 10 ደቃ ብጀካ ሓደ ብሂወት ዝድሓነ ኩሎም በቲ መጥቃዕቲ ኣየር ከም ዝሞቱ ተፈሊጡሎ። እታ ዶክተር ካንዮኒስ ኣብ ዝርከብ ሆስፒታል ናስር ትሰርሕ ኮይና ሓደ ወዳን በዓል ቤታን እውን ግዳያት እቲ ሓደጋ እንተኾኑ ብሂወት ከም ዝተረፉ እያ ገሊፃ ዘላ። እቲ ብሂወት ፀንሐ ወዲ 11 ዓመት ወዳ መጥባሕቲ ዝገበረ ኣብቲ ሆስፒታል ዝሰርሕ ብሪጣንያዊ ሓኪም ግሪም ግሩም ንቢቢሲ ኣብ ዝሃቦ ሓበሬታ እታ ናይ ህፃናት ሓኪም ኮይና መዋእላ ህፃናት እናኣለየት ዝመፀት ዶክተር ብሰንኪ ሓደ መጥቃዕቲ ሚሳይል ዳርጋ ኩለንተንኣ ከም ዝሰኣነት ንቢቢሲ ገሊጹሎ። ወታደራዊ ሓይሊ እስራኤል ነፈርቲ ብዓረቢ ኣብ ካንዮኒስ ብዙሓት ጥርጡራት ከም ዝሃረማን እቲ ኣብ ልዕሊ ሰላማውያን በፂሑ ዝተባሃለ ጉድኣት ዝምልከት ክሲ ኣብ ምፅራይ ከም ዘሎን ገሊጹሎ። ሓላፊ ናይቲ ብሓማስ ዝመሓደር ሚኒስትሪ ጥዕና ዘካፈሎን ብቢቢሲ ዝተረጋገፀን ቪድዮ ኣብ ካንዮኒስ ብዝተፈፀመ መጥቃዕቲ ካብ ፍርስራስ ዝተቓፀሉ ንኣሽቱ ሬሳታት ከም ዝሰላዕሉ ዘርኢ ቪድዮ ኣሎ። ሓይልታት ምክልኻል እስራኤል ነፈርቲ ኣብ ከባቢ ካንዮኒስ ምስ ወታደራት ምክልኻል እስራኤል ካብ ዝዳዎ ከባቢ ዝንቀሳቐሱ ዝነበሩ ብርክት ዝበሉ ጥርጥራት ወቂዐን ኢሉ ኣሎ። ከባቢ ካንዮኒስ ሓደገኛ ናይ ኩናት ዞባ እዩ። ኣብኡ ስርሒታት ቅድሚ ምጅማሩ ሰራዊት ምክልኻል እስራኤል ሰላማውያን ሰባት ንድሕንነቶም ክብል ካብቲ ከባቢ ኣውፅኡ ይብል። ሰራዊት ምክልኻል እስራኤል ትማሊ ቀዳም ኣብ ዝወፁ ሓፈሻዊ መግለፂ ኣብ ዝሓለፈ መዓልቲ ኣብ መላእ ጋዛ ልዕሊ 100 ዕላማታት ከም ዝወቕዐ ይገሊፅ ዘሎ። እቲ ብሓማስ ዝመሓደር ሚኒስትሪ ጥዕና ብወገኑ ሎሚ ሰንበት ብውሕዱ 74 ሰባት ብሰራዊት እስራኤል ከም ዝተቐተሉ እዩ ዝሕብር ዘሎ። ዳይሬክተር ሚኒስትሪ ጥዕና ዶክተር ሙኒር ኣልቦርሽ ኣብ ኤክስ ኣብ ዝሃቦ መግለፂ በዓል ቤት ዶክተር ኣልናጃር ሓምዲ ንበዓልቲ ቤቱ ብመኪና ናብ ስራሕ ኣብፂሑ ድሕሪ ምምላሱ ኣብ ዝነበራ ሒደት ደቃይቕ ገዛ ስድራ ቤት ኣልናጃር ከም ዝተሃረመ ኣፍሊጡ ዘሎ። ኣብ ሆስፒታል ናስር ዝሰርሕ ካልእ ብሪጣንያዊ ናይ መጥባሕቲ ሓኪም ቪክቶርያ ሮዝ ኣብ ኢንስታግራም ኣብ ዘርግሖ ቪድዮ ኣቦቶም ህፃናት ኣዝዩ ብከቢድ ቆሲሉ ኣሎ ክብል ኣፍሊጡሎ። ንሱ ንቢቢሲ ኣብ ዝሃቦ ሓበሬታ እቲ ኣቦ ኣብ ውሽጣዊ ክፋል ርእሱ መጉዳእቲ ከም ዝበፅሖ ይገሊፅ ዘሎ። ብዛዕባ እቲ ኣቦ ኣብቲ ሆስፒታል ኣብ ዝሰርሑ ሰባት ሓቲቱ ዝረኸቦ ምላሽ ፖለቲካውን ወታደራውን ርክብ ከም ዘይብሉን ኣብ ማሕበራዊ መራኸብታት ጎሊሑ ዝረአ ከም ዘይመስልን ከም ዝተነግሮ ይገሊፅ ዘሎ። ንዶክተር ኣልኣ ኣልናጃር ክትሓስቦ ዘይትኽእል ኩነታት ክብል ድማ ገሊፅዎ ኣሎ። እቲ ብሂወት ዝተረፈ ወዲ 11 ዓመት ቆልዓ ዕድሙኡ ኣዝዩ ንእሽቶ ምዃኑ ድማ ተፈሊጡሎ። ፀጋማይ ቅልጽሙ ተንጠልጢሉ እዩ ነይሩ። ብቁርፅራፅ መጉዳእቲ ተሸፊኑ ሓያሎ ብርክት ዝበሉ ውቅዓት ድማ ነይሮምዎ ክብል ንቢቢሲ ተዛሪቡሎ። ክልቲኦም ወለዱ ሓካይም ስለ ዝኾኑ ኣብ ጋዛ ካብቶም ዝሓሸ ዕድል ዘለዎም ስድራ ቤት ዝመስል እኳ እንተነበረ ኣብ ጠረጴዛ መጥባሕቲ ክንገብረሉ ኢልና ክነልዕሎ ከለና ግን ካብ 11 ዓመት ኣዝዩ ዝነኣሰ ኮይኑ ተሰሚዕና ክብል ኣፍሊጡሎ። ወሃቢ ቃል ብሓማስ ዝመሓደር ትካል ሲቪል ምክልኻል ጋዛ መሐሙድ ባሳል ብዓርቢ ድሕሪ ቀትሪ ኣብ ቴሌግራም ኣብ ዝሃቦ መግለፂታት ጋንታታቱ ካብቲ ኣብ ካንዮኒስ ኣብ ጥቓ መዕደል ነዳዲ ዝርከብ ገዛ ኣልናጃር 8 ሬሳታትን ሓያሎ ጉድኣትን ከም ዝረኸበን ይሓቢሩ ዘሎ። እቲ ሆስፒታል ፈለማ ኣብ ፌስቡክ 8 ህፃናት ከም ዝተቐተሉ ዝለጠፈ ኮይኑ ድሕሪ 2 ሰዓታት ነቲ ቁፅሪ ናብ 9 ከም ዘዕበየ ተገሊጹ ዘሎ። ካልእ ዶክተር ዮሲፍ ኣቦ አልሪሽ ብመንገዲ ሚኒስትሪ ጥዕና ቢሉ ኣብ ዝሃቦ መግለፂ ዶክተር ኣልናጃር ብዛዕባ ብሂወት ዝተረፈ ወዳ ሓበሬታ ክጽበ ኣብ ክፍሊ መጥባሕቲ ከም ዝበፅሐን ከጸናንዓ ከም ዝፈተነን ድሕሪ ምግላጽ ሓዋ ዮሲፍ ኣልናጃር ብማዕኸን ዜና ኤኤፍቢ ኣብ ዝተቐድሐ ቃለ መሕተት ይኣክል ምሕረት ይገበረልና ንኩለን ሃገራት ማሕበረሰብ ዓለም ህዝቢ ሓማስን ኩለን ውድባትን ምሕረት ክገብሩልና ንልምን ክብል ተዛሪቡሎ።
ሓላፊ ወታደራዊ ስለያ ዝኾነ በዓል ስልጣን ትግራዋይ ብዝውውር ሰባት ተኸሲሱ ህይወት ቀዳማይ ሚኒስተር ክትጸንሕ ከም ዝገበረ ዝዝረበሉ ሓላፊ ወታደራዊ ስለያ ብዛዕባ ዝቐረበሉ ክሲ ከም ዝስዕብ ተዛሪቡሎ ካብ ትግራይ ብሓይለ መልጢ ካብ ስልጣኑ ከም ዝተኣለየ ዝገለጸ ፕሬዝዳንት ግዜያዊ ምምሕዳር ትግራይ ነበር ኣይተ ጌታቸው ረዳ ማዕኸናት ዜና መንግስቲ ፌደራል ኣብ ዝኾና ትካላት መራኸቢ ብዙሃን ቀሪቡ ኣብ ትግራይ ዘይሕጋዊ ምስጋር ደቂ ሰብ ከም ዝካየድ ተቐይሱ ነይሩ እዩ ነቲ ተግባር ዝመርሖ ድማ ኣብ ሓይልታት ትግራይ ሓላፊ ወታደራዊ ስለያ ኮሎኔል ተወልደ ገብረትንሳይ ከም ዝኾነ ብሽም ጠቒሱ ተዛሪቡሎ ምስኡ ተኣሳሲሩ እውን ኣብ ትሕቲ ቤት ጽሕፈት ዝተጣየሸት ሓይሊ ዕማም ዘቕረበቶ 66 ገጽ ዘለዎ ሰነድ ኣብ ማሕበራዊ መራኸብታት ተዘርጊሑ ቀኒዩሎ ኣብቲ ሰነድ ንኮሎኔል ተወልደ ገብረትንሳይ ሓዊሱ ካልኦት ልዕሊ 12 ሰባት ኣብ ዘይሕጋዊ ዝውውር ደቂ ሰብ ከም ዝተሳተፉ ይጠቅስ እዩ እቲ ኣብ ከይዲ ዝነበረ ሚስጥራዊ ሰነድ ብኣቶ ጌታቸው ረዳ ኣቢሉ ከም ዝተበተነ ዝተገልጸ ኮይኑ ቤት ጽሕፈት ፕሬዝዳንት ታደሰ ወረደ ድማ ነቲ ተግባር ዝኾነን መግለፂ ኣውፂኡሎ ቤት ጽሕፈት ፕሬዝዳንት ግዜያዊ ምምሕዳር ትግራይ ኣብ ዝሓለፈ ሰሙን ንኣይተ ጌታቸው ረዳ ጠቒሱ ኣብ ዘውፅኦ መግለፂ ጌታቸው ረዳ ፕሬዝዳንት ኣብ ዝነበረሉ ግዜ ተጀሚሩ ግን ድማ ናብ መስርሕ ፍትሒ ዘይተሰጋገረን ናብ ካልእ ቅዳሕ ዘይተገበረን ውዱእ ሰነድ ናብ ማሕበራዊ ሚድያ ክዝርጋሕ ምግባሩ ኢስነ ምግባራዊ ኢልዎ ኣሎ ቢሮ ሰላምን ጸጥታን ትግራይ እውን ብተመሳሳሊ ኣይተ ጌታቸው ረዳ ኣብ ፋና ቀሪቡ ዝሃቦ ቃለ መሕተት ኮነ ተባሂሉ ኣዘዝቲ ሓይልታት ትግራይ ንምጽላም ዝተገብረ ከም ዝኾነ ብምግላጽ ተቃዊምዎ እዩ ቅድሚ ሓደ ወርሒ ኣብ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣማኻሪ ጉዳያት ምብራቕ ኣፍሪካ ኮይኑ ዝተሸመ ኣይተ ጌታቸው ረዳ ግን ነቲ ሓይሊ ዕማም ተጻሪዩ ዘቕረበ ሰነድ ክፍጽም ድልየት ከም ዘለዎ መሪሕነት ስለ ዘየለ ግን ናብ ካልእ ዝምልከቱ ኣካል ሓሊፉ ክህብ ከም ዝወሰነ ኣፍሊጡ ዘሎ ካብ ኤርትራ ክወፁ ዝተታሕዙ ዜጋታት ኣብ ዶብ ከም ዝተረሸኑ ተፈሊጡ ትማሊ ድሕሪ ሰዓት ከባቢ ካብ ሃገረ ኤርትራ ናብ ትግራይ ብስግረ ዶብ ክኣትዉ ኣብ ጫፍ መሬት ኤርትራ ዝተታሕዙ ኤርትራውያን ብወታደራት ኤርትራ ከም ዝተረሸኑ ምንጭታትና ገሊፆም እቶም ዜጋታት ከርፋሕ ናብሪ ሃገሮም ኣስካሕኪሕዎም ዝሓሸ ህይወት ንምንዳይ ክብሉ ካብ ሃገሮም ብክልተ ኣስገርቲ ዶብ ተመሪሖም እናወፁ ከለዉ ብጠቆምቲ ከም ዝተታሕዙን ነቶም ኣስገርቲ ሓዊሱ ኩሎም ተቐቲሎም ከም ዘለዉ ምፍላጥ ተኻኢሉሎ ኣብ ዶብ ኢትዮ ኤርትራ ብዙሓት ዜጋታት ብከምዚ ዓይነት መስካሕኪሒ ኩነታት ከም ዝቐተሉ ይፍለጥ እዩ ዶብ ዝሕሉ ወታደራት ድማ ዝኾነ ዶብ ክሓልፍ ዝተታሕዘ ዜጋ ክቐትሉ ትእዛዝ ከም ዝተውሃቦም እዩ ዝንገር ኤርትራ ካብተን ዜጋታተን ካብ ሃገር ከይወፁ ዝድርታ ካብ ሰሜን ኮርያ ቀፂላ እቲ ሓደገኛ ሃገር ምዃና ጸብጻባት የመላኽቱ ይኹን እምበር እቲ ሃገር እቲ ዝበዝሕ ኣታዊኣ ካብ ዲያስፖራታት ከም ትረኽቦ ግን ዝሕባእ ሓቂ ኣይኮነን ብጌታቸው ረዳ ዝተመስረተ ሓድሽ ፖለቲካዊ ፓርቲ ናይ ምርጫ ቦርድ መስርሕ ወዲኡ ናብ ስራሕ ክኣቱ ምድላዋቱ ከም ዝወደአ ተፈሊጡ ብነበር ፕሬዝዳንት ግዜያዊ ምምሕዳር ትግራይ ኣይተ ጌታቸው ረዳን ካልኦት ዝተመስረተ ቲሊዴፓ ወይ ድማ ትግራይ ሊበራል ዲሞክራቲክ ፓርቲ ዝተባሃለ ፖለቲካዊ ውድብ መስርሕ ምርጫ ቦርድ ወዲኡ ናብ ህዝቢ ይወርድ ከም ዘሎ ምፍላጥ ተኻኢሉ ምስ ሕወሓት ናብ ወጥሪ ኣትዩ ብሓይሊ ስልጣኑ ዝሰኣነ ኣይተ ጌታቸው ረዳ ካብ ፖለቲካ ትግራይ ከም ዘይርሕቕን እቲ ተጀሚሩ ዘሎ ድሌት ለውጢ መንእሰይ ከም ዘተሓባብር ኣብ ሓደ ሚድያ ገሊጹ ምንባሩ ይዝከር እዚ ንምግባር ድማ ዝተወደበ ፖለቲካዊ መሓውር ስለ ዘድሊ ሓድሽ ውድብ መስሪቱ ናብ ፖለቲካ ይኣቱ ከም ዘሎ ገሊጹ እዩ ኣማኻሪ ቀዳማይ ሚኒስተር ኮይኑ ኣገልግለ ዝርከብ ኣይተ ጌታቸው ረዳ ንሱን ጀነራል ጻድቃንን ካልኦት ላዕሎት ኣመራርሓታት ዘለዎ ሓድሽ ፓርቲ መሪሖም ብፍሉይ ኩነታት ናብ ህዝቢ ይመፁ ከም ዘለዉ ድማ ሕጂቶም ምንጭታት ይገልጹ ኣለዉ ኣብ መወዳእታ ኣሜሪካ እስራኤል ኣብ ዘሎ ኤምባሲኣ ቦምብ ከፈንጀር ዝፈተነ ሰብ ከም ዝሓዘት ኣፍሊጣ ኣላ ድርብ ዜጋ ኣሜሪካን ጀርመንን ዘለዎ ውልቀ ሰብ ንኣብ እስራኤል ከተማ ቴልኣቪቭ ዝርከብ ኤምባሲ ኣሜሪካ ከቃጽል ፈቲኑ ብዝብል ትማሊ ሰንበት ኣብ ቀይዲ ከም ዝኣተወ ተሓቢሩሎ ሰበስልጣን ኣሜሪካ ንወዲ 28 ዓመት ጆሴፍ ኔይማየር ኣብ ኒውዮርክ ኣብ ዝርከብ መዕረፎ ነፈርቲ ጆን ኤፍ ኬነዲ ኣብ ትሕቲ ቀይዲ ከም ዘእተውዎ ገሊጾም ኣለዉ ኔይማየር ኣብ ጥቓቲ ኤምባሲ ኣብ ቦርሳ ነታዊ ሒዙ ድሕሪ ምርካቡ እዩ ብሰበስልጣን እስራኤል ተሰጊጉ ዘሎ እቲ ጥርጡር ብሰንበት ኣብ ቤት ፍርዲ ከም ዝቐረበን ናብ ቤት ማእሰርቲ ከም ዝኣተወን ክፍሊ ፍትሒ ኣሜሪካ ኣፍሊጡሎ ዋና ዓቃቢት ሕጊ ፓሜላ ቦንዲ እዚ ተኸሳሲ ኣብ እስራኤል ዝርከብ ኤምባሲና ዒላማ ብምግባር ዓናዊ መጥቃዕቲ ብምውጣን ከምኡውን ንኣሜሪካውያን ብሞት ብምፍራሕ ንሂወት ፕሬዝዳንት ትራምፕ ስጋኣት ምፍጣር ተኸሲሱሎ ኢላ ኣላ
السترداري تأثير زلو حدا خالع عطوق أو واشنطن دي سي أبزركب بيت مذكرة يهود كالوت أبالات إمباسي إسرائيل كمز قتلوا دحر حدة معلتاتيو السترداري تأثير زلو حدا خالع عطوق السترداري تأثير زلو حدا خالع عطوق أو واشنطن دي سي أبزركب بيت مذكرة يهود كلت أبالات إمباسي إسرائيل كمز قتلوا دحر حدة معلتاتيو ናይ ማየር ኣብ ወርሒ ሚያዝያ ናብ እስራኤል ከም ዝኣተወን ብ19 ጉንበት ጸሊም ሕብሪ ዘለዎ ቦርሳ ሒዙ ናብቲ ኣብ ቴል ኣቪቭ ዝርከብ ኤምባሲ ኣሜሪካ ከም ዘብርሐ ሰበስልጣን ፌደራል ይዛረቡ። እቲ ወዲ 28 ዓመት መንእሰይ ብእግሩ እናተጓዓዘን ከሎ ኣብ ልዕሊ ሓደ ሓላዊ እቲ ኤምባሲ ጡፍ ከም ዝበለ ድማ ተሓቢሩ ኣሎ። ሽዑ እቲ ሓላዊ ክሕዙ ኣብ ዝፈተነሉ እዋን ናይ ማየር ሓዊ ክፈጥር ዘኽእል ባእታ ዝሓዘ ጥርሙዝ ኣብ ቦርሳ ገዲፉ ከም ዝኸደ ይግለጽ። እዚ ድማ ሓዊ ንምውላዕ ዝዓለመ ብተቓጻለ ፈሳሲ ዝተሰርሐ ንኣሽቱ ቦምባታት እዩ ተባሂሉ ኣሎ። ድሒሩ ፖሊስ ኣብ ሆቴል ረኺቡ ኣብ ቀይዲ ከም ዘእተወ ክፍሊ ፍትሒ ኣሜሪካ ድማ ይገልጽ። ኣብ ማሕበራዊ መራኸብታት ድማ ኣብ ቴል ኣቪቭ ዝርከብ ኤምባሲ ከቃጽሎ ምዃኑ ከም ዝሓበረን ሞት ንኣሜሪካ ሞት ንኣሜሪካውያን ከም ዝሰመነየን ሰበስልጣን ሃገር ተዛሪቦም ኣለዉ። ናይ ሜየር ኣብ ካልእ ምስኡ ምትእሳር ዘለዎ ተባሂሉ ኣብ ዝእመነሉ ኣካውንት ማሕበራዊ መራኸቢ ኣብ ዘርግሑ ጽሑፋቱን ንትራምፕ ከቐትሎ ምዃኑ ኣፈራሪሑ ኣሎ። ናይ ሜየር ብሰንበት ናብ ኣሜሪካ ብዝተመለሰሉ ብቐጥታ እዩ ኣብ ትሕቲ ቀይዲ ኣትዩ። በተቐሪቡሉ ዘሎ ክሲ ኸኣ እንተበዝሐ ናይ 20 ዓመት ማእሰርቲ ከም ዝጽበዮ እናተገለጸ ይርከብ። ዝሓለፈ ረቡዕ ያሮን ሊሽኒስኪን ሳራን ሊን ሚሊግራም ዝተባህሉ መንእሰያት ሰራሕተኛታት ኤምባሲ ኣሜሪካ ኣብ ዋሽንግተን ዲሲ ኣብ ዝርከብ ቤተ መዘክራ ይሁድ ብጥይት መቕታሎም ይዝከር እዩ። እቲ ጥርጡሩ ወዲ 30 ዓመት ኤልያስ ሮድሪገዝ ካብ ቺካጎ ምዃኑን ነቶም መጻምድቲ ብጥይት ድሕሪ መቕታሉ ናጻ ፍልስጤም ኢሉ ከም ዝጨደረን ፖሊስ ሓቢሩ ኣሎ።